داغماي سلامتنا تقبلوا كبرات سمعتنا كابز غتيلو بعوض أرقاي زدالو أفريقيا أبصوم ديك قربلكم مكتلكم نعدم راديو إيرنا ناتا دنسي إرتراويان روسياوي قجل عصب واغنر أب أفريقيا سرحيتو كقتصليو زحلف قدام 24 سنة عدوقات عصب قجل واغنر أفوموزوم نابسراويت روسيا بمزار مدقعت خكايدو جاميروم أب حاصير غزي دما كاب كتما موسكو أسات 293 كيلومتر طراي رحقان اتركب روستوف أوندون نزتبهلت كتما تقصاصيرومن مأززي نقطات زركبو معسكر السراويت أب إيدوم يأتيومن أزازي عدوقات واغنر يفغاني بريغوجني أقدمو مينستر مكلخار روسيا سيرجي شيغو بقعت يبولون بمبال بتدقاقامي كخصو تصنيحو كابوزو محالالف زخونة تأزازون أيقبالن تصنيحو أب لعلي أدوما أتي مينستر مكلخال عدوقات واغنر ناب سراويت روسيا ختصنبورو اللوم بمبالو مفحفحهم عبيو أبز حلفة كأنيات دما حيل أي روسيا أب لعلي عدوقات واغنر مدقع تكايدو زبل كس دحر من مسراتو سيجنال بستبهالة نايمر رخو بوزهان ملقت واغنر بريزيدنت روسيا أب حاتير معالتي كتكايز بالملقت بمتحلف عدوقات واغنر أنصار يوكرين عدي قموز نبورو أطوار أفو بمزار أب لعلي سراويت روسيا مدقع تكايدو بتمتقعتي شدشته هليكوبتراتن حانت نفارت روسيا انتهاريمن حيل أي روسيا كداخل من كلو سراويت روسيا كساب كندي تداخيمو حيل زيبلو خوينو خمزلو تغاليعو هزبي كتما روستوف أوندن بوغنم نعطوغات واغنر هانغو فايلوم تقبلهمم عطوغات واغنر ناموسكوخ كسكسو مخانو مابزقل تلوز نورو الأوان بفلادمير اتمرح روسيا نقنق زبالة بدها كونتات تفتيرو نيرو انتخون بريزيدنت بيلاروس ألكساندر لوكاشنكو مونغونيا بمخان نتكونتات أهدئو نخلتي أموغانات دما أبسمع أبتحيوهم أزازي واغنر يفغوني بريغوجني دحر تسمع زمرحوم عطوقات قاسقاسهم لو كبلو مخانهم دحر مقلاتو دما بريزيدنت روسيا فلادمير بوتين عطوقات واغنر زخونة خصي كم زي مسرتلهم ناب بيلاروس كخدو ناب سراويت كتسنبرو ويكالئنا هيوتهم مرج أخوصدو أفكيدو بدحرزي بقصبت كل على الجمر حتى أبستفل عليها هاجرات أفريقيا زلوا وتهدرات واغنر انتاي كخونو زبلينيرو نزن من ملاس وطاق قديات مينستر روسيا سيرجي لافروف بزحبو مقلتي أبستفل عليها هاجرات أفريقيا بفلاي دما أب هاجرات مالن مأكلاي ريبابليك أفريقيا زلوا أبالات واغنر جمرو سراح كقصلوهم مخانم حبيرو انتخونا تقول بيناي ممرحي سرحو 5 قصل أي تقلتن تقول أب أفريقيا تراي عموش شعطوقات كلهم كلو كاب أفريقيا وطاقي بفلاي دما أب يوكرينن روسيان 25 شعطوقات كم تنبرو يكلت إزوم عطوقات نجزاء رأسهم متاعيهم زي رجوع بمخانو أب أفريقيا كم تزبهال تان مخبار زيكونه بأنصارو كيسرحو سقاطالنو روسيا وعصب واغنر جروب بناول كينا يتسطا كوبانيا يزفلت إذا كوبانيا زيناي بحت خمزخونن مس منغستي زخونه ركب كم زي بولون زقلص اكو انت نبره بمنغستي كم زدقف مراحيو ناي بوتين كشان زنبره يقلص وجل وتهدرات عصب واغنر جروب روسيا مس يوكرين ابتواق الو زنبرت اوان اب كل تشحن 14 اب كتما سنت بيترسبرغ روسيا تمسريتو اب تشع اوان سراويت روسيا ناوش يوكرين انتاتيو بعلم لخو حقي كخسس لزخل اوش تاتيوم سرحيت زقبرو واغنر جروب يمنيروم تقول لما جمرتانا بسودانياتيو بريزيدنت سودان نبر عمر البشر أبكل التشحن 10 شوعاتن أب روسيا بزبط حلو روسيا نهاجر السودان كابتت أبوطات حبرات منقصات أمريكا كتكلا خللا حتيتو نيرو أبكل التشحن 10 شعاتن نعبن كلولاون السودان أبترزو أبزبط حلو أوان عطوقات واغنر كروب أبكتما كارتوم ترأيهم نيروم واغنر كروب نابلي بياب مقتاو بودو حبرات هاجرات أفريقيا نستوهبو جنرال كليفة حفتر يحجزالو عصبات تقول سب ألبون فرت درون عم زوار بقتش حرمو أبز كاير سرحيتات عم استاف وتهدرات عم معلم تسميدو مالو أمسايقو روسيا أب ليبيا نينداد عدنا وعلتو هيبوالو أب مأكلاي ريبابليك أفريقيا بريزيدنت فرانسوا بوزيزة أب كل تشحن 10 سلستن بعدوغات حيلتات كابسلتانو دحر معلاو اتهاجر بوق أحد حد كتحمد سنيحة حجة أبسلتان زولو بريزيدنت فوستين أورشاندو تودرا أب كل تشحن 10 شدشتان بمرج أكوان أبسلتان تديبه أب تهاجر زنطفون سقات كوينومو زلون عطوقات حيلتاتكن كسعرو مايكالن ات بريزيدنت سراويت عق أب سلام ودو حبرات هاجراتن فرنسانكوا أب قولن تنبرو مس روسيا بمسمع واغنر جروب ناب هاجرو خاطو تسمامعو عصبات واغنر جروب مجمرتاو تهدراو سلطنا 5 هبوكات نجيرون تنبره دحيروم جن أمونغو منغستو خوينوم كم زواغو تقاليعو
روسيا واغنر جروبنا مأكلاي ريبابليك أفريقيا كأتو دحر مسمعة كم أكل تسمع أبتا أفريقياويت هاجر ني ألماس عدنا فقد توهبوا እቶም ዕሱባት ካብ ምውጋዕ ሓሊፎም ብመሰረት ጸብጻቡ ድሕብራት ሃገራት ኣብ ልዕሊ ሰላማውያን ሰባትን ዝተማረኹ ዕጡቓት ሓይልታትን ሰብኣዊ መሰላት ዝግህዝ በደላት ፈጺሞም ንሳቶም ዝፈጸምዎ በደል ዓመፅ ኣብ ልዕሊ ደቂ ኣንስትዮ ምስ ስርጣይ ዝምታን ቀትለትን ካልእን ከም ዘጠቓልል ኣብ 2020 ጥራይ ልዕሊ 500 ጥርዓናት በደል ከም ዝተመዝገበ ክፍለጥ ተኻኢሉ ቀጺሎም ዋግነር ግሩፕ ኣማልውን ህላውነቶም ኣረጋጊጾም እዮም بجبر الشبراوان جلتات بتدقاقا مين بحدقا خطأتو زتصنحات مالي أنصار جبر الشبراوان نمكلاس مس فرنسا بمتحوار كتسرح تسانيحا انتخونو تهدرات فرنسا كم تزيد الله أبزحات سرقزي نتوم جبر الشبراوان كأليو ما يكالون مس جزي مالاوان يخون جلس بسلطان هلاو فرنسا خصلهم جميرو بجهد دما فرنسا كوها قرنات وصالنا خبلو تقاومو كسمعو تسانيحهم መንግስቲ ማሊ ከም ካልኣይ ኣማራጺ ምስ ዋግነር ግሩፕ ብምስማዕ ዕሱባት ናብ ሃገሩ ክኣትዉ ብምፍቃዱ እቲ ጉጅለ ኣብቲ ሃገር ኣትዩሎ ገለ ማላውያን ኣብ ዝገበርዎ ሰላማዊ ሰልፍታት ፈረንሳ ተውፅኣልና ሩስያ ትምፅኣልና ክብልዎን ይስምዑ እዮም ጉጅለ ወተሃደራዊ ዕሱብ ዋግነር ግሩፕ ኣብ ማዳጋስካርን ሞዛምቢክን እውን ኣብ ተመሳሳሊ ዕላማ እዩ ተዋፊሩ ዘሎ እዚ ጉጅለ ኣብ ዝኣተወን ሃገራት ሩስያ ምስተን ሃገራት ናይ ዕደና ስምምዕ ተካይድ ብምዃና ኣዝዩ ዝተተሓሓዘ ስራሕ እዩ ዝግበር ኣባላት ዋግነር ግሩፕ ትሚውን ናይ ሓሶት ዜና ኣብ ምዝርጋሕን ኣብ ምርጫታት ሃገራት ኢዶም ብምእታውን ይፍለጡ እዮም ሓያሉ ካብ ኣባላቶም ኣብ ፕሬዚደንታዊ ምርጫ ሕቡራት መንግስታት ኣሜሪካን ካልኦት ሃገራትን ምትእታው ከም ዝገበሩ ይኽሰሱ ንሳቶም ኣብ ሓንቲ ሃገር ምስ ፖሊስታት ሩስያ ዝሰማዕ መራሒ ናብ ስልጣን ክዲብ ይሰርሑ ኣብ ናይ ሳይበር መጥቃዕትታት ይሳተፉ ኣብ ማዳጋስካር ኣብ ዝተኻየደ ምርጫውን ኢድ ከም ዝነበሮም ጥርጣረ ኣሎ ዋግነር ግሩፕ ኣብ ዝኣተወለን ሃገራት ብቐጥታ ይኹን ብተዘዋዋሪ ንፖሊስታት ሩስያ ይሰርሕ ነይሩ እቲ ጉጅለ ዘለዎ ሩስያ ኣላ ማለት እዩ ንኣብነት ሩስያ ኣብ ሊብያ ኢድ ከም ዘይብላ ትገልጽ እንተኾነ ብተዘዋዋሪ መንገዲ ኩሉ ብቲ ሃገር ክፍጸም እትደልዮ ብመንገዲ ዋግነር ግሩፕ ተካይዶ ዋግነር ግሩፕ ኣብ ሪፐብሊክ ማእከላይ ኣፍሪቃ ብዘውረዶ ሰብኣዊ በደል ሕብረት ኤውሮጳ ናይ ርእሰ ማል ምድስካል ማዕቀብ ክገብረሉ እንከሎ ኣባላት ትጉጅለ ኣብ 27 ሃገራት ኣባላት ሕብረት ኤውሮጳ ከይኣትዎ ኣጊድዩ ሩስያ ብመንገዲ ዋግነር ግሩፕ ካብ ኣፍሪቃ ዝካየድ ዘሎ ወተሃደራዊ ዕልዋታት መንግስቲ ከም እትኽሰስ ማዕከን ዜና ቫይስ ኣብ ዝገበረቶ ሰነዳዊ መርመራ ክትበጽሖ ኽኢላ ሬድዮ ኤረና ናጻ ድምፂ ኤርትራውያን ኣፍሪቃን ቴክኖሎጂ ኢንተርነትን ዓለም ብኢንተርነት ተራኺባ ናብ ንእሽተይ ቁሸት ተቐይራላ ክበሃል ብዙሕ ግዜ ይስማዕ እዩ እዚ ዝተባህለሉ ምኽንያት ሳላ ኢንተርነት ኣብ ሓደ ጫፍ ናይ ዓለም ኮይንካ ምስቲ ካልእ ጫፍ ዘሎ ንእለቱ ክትራኸብ ንግዲ ክትገብር ክትመሃር ሓበሬታ ክትለዋወጥን ካልእ ዝተፈላለዩ ንጥፈታት ክትሰላስልን ስለትኽእል እዩ ነዚ ክትገብር ስማርት ቴሌፎናትን ኮምፒውተራትን ንዓአን ከም ዝሰርሓ ዝገብረን ኣፕሊኬሽናትን ፕሮግራማትን ብዓብኡ ድማ ዝርግሓ ኢንተርነት ከድልን ከሎ እዚ ናይ መራኸቢ ቴክኖሎጂ ዝበዝሕ ኣብ ሲሊኮን ቫሊ እዩ ዝምዕብል ምርምር ዝካየደሉን ዝስናዕን ዝምስራሕን ሲሊኮን ቫሊ ኣብ ካሊፎርኒያ ሕቡራት መንግስታት ኣሜሪካ ከተማ ፍራንሲስኮ ዝርከብ ኮይኑ ናይ ዓለምና ዝዓበያ ኩባንያታት ቴክኖሎጂ ኣብዚ ዞባ እዚአን ተደኪነን ዝርከባ ከም ኣፕል ጉግል ማይክሮሶፍት ፌስቡክ ትዊተር ኡበር ኣማዞን ኢቤይ ስፔስ ኤክስ ሲስኮ ቴስላ ኔትፍሊክስን ካልኦት ኣማኢት ኩባንያታት ኣብ ሲሊኮን ቫሊ መደበረን ሓያሎ ካብዘን ዓበይቲ ኩባንያታት ድማ ናብ ኣፍሪቃ ወፍሪ ከካይዳ ኣብ ሙክያ ይርከባ ኣብዚ ሕጂ እዋን ዓለም ብዘይ ኢንተርነት ምስኡ ተተሓሒዙ ዝኸይድ ቴክኖሎጂን ክትሓስባ ኣዝያ ጸጋሚት እናኾነት ትመጽእ ኣላ ኣፍሪቃ ግን ካብዚ ዓለም ትቋደሶ ዘላ ቴክኖሎጂ ከምቲ ዝድለ ክትዋሳእ ኣይጸንሓትን ኣፍሪቃ ከም ዝጸንሐ ዘይማዕበለ ትሑት ትሕተ ቅርጽን ድኹም ሓይሊ ኢንተርነትን ነዚ ምዕባለ ዘገም እናበለት ክትከዶ ጸኒሓ እንተኾነ ሕማም ኮሮና ቫይረስ ኮቪድ-19 ድሕሪ ምልብዑ ሓያሎ ኣፍሪቃውያን እቲ እንኮ መፍትሒ ናይ መስመር ኢንተርነት ማለት ኦንላይን ኣገልግሎታት ምትእታው ከም ዝኾነ ክርድኡ ጀሚሮም ኣለው ካብዚ ዝተበገሱ ብፍላይ ካብ ጎረባብቲ ሃገራት ናይጀርያ ጋናን ካሜሮንን ዝተዋጽኡ መንእስያት ኣብ ከተማ ሌጎስ ናይጀርያ ሳይለትን ሲቲ ዝተባህለ ቴክኖሎጂ ዝምዕብለሉ ኣከባቢ ኣብ ምህናጽ ይርከቡ እቶም ብኢን ኣቦይጂ ዝተባህለ መንእሰይ ዝተበገሱ መንእስያት ድሮ ኤንዴላ ፍሉተር ዊዋቭ ጁሚያን ኦፔን ዝተባህለ ናይ ኮምፒውተር ፕሮግራማት ብምስናዕ ካብ ተጠቀምቲ ኣዎንታዊ ግብረ መልሲ ረኺቦም ኣለው
ገለ ናይ ኮምፒተር ፕሮግራማት ንትሕቲ ቅርፂ ኣፍሪቃ ኣብ ግምት ዘእትው ብምዃኖም ኣብ ኣፍሪቃ ክትጥቀመሎም ኣጸጋሚ እዩ። እዚ ብኣፍሪቃውያን ዝምዕብል ዘሎ ግን ንኣፍሪቃ ተባሂሉ ስለ ዝስራሕ ኣዝዩ ውፂታዊ ኮይኑሎ። ኣቐዲሙ ዳይሬክተር መርበብ ሓበሬታ ትዊተር ነበር ጃክ ዶርሲ ንዝተወሰነ እዋን ናብ ኣፍሪቃ ክጋዕዝን ኣብቲ ኣህጉር ኮይኑ ክሰርሕን ከም ዝኾነ ምስ ገለጸ ካልኦት ናይ ቴክኖሎጂ ኩባንያታት ተገሪመን ካብ ምርኣይ ሓሊፈን ክጽንበርኦ ከም ዝመርጻ ገሊጸን ነይረን። ጃክ ዶርሲ ብተወሳኺ ስኩዌር ናይ ገንዘብ ምትሕላፍ ፕሮግራም ኣለዎ። እቲ ፕሮግራም ፊናንሳዊ ኣገልግሎት ዝህብ ኮይኑ ብሞባይል ዝግበር ንግዲ ዘሰላስል ሰባት ኣብ ክንዲ ብጥረ ገንዘብ ኣብ ሞባይሎም ብዝጽዕንዎ ሕሳብ ባንክ ከፍሉን ናይ ንግዲ ልውውጥ ክገብሩን ይኽእል። እዚ ድማ ንጸጥታን ናይ ስርቂ ውሕስነትን ኣተኣማማኒ ብምዃኑ ኣብ ሓያሎ ሃገራት ኣፍሪቃ ኣብ ምትእትታው ይርከብ። እንተኾነ ሓያሎ ኣፍሪቃውያን መንእስያት ናይ ገዛእ ርእሶም ናይ ገንዘብ ምትሕላፍ ፕሮግራማት ይስንዑ ብምህላዎም ተወዳደርቲ ክኾኑ በቂዖም ኣለዉ። ሓያሎ ዓበይቲ ኩባንያታት እውን ነቲ ስንዓ ክዕድጋ ዘለወን ድሌት ይገልጻ ኣለዋ። ኣብ ኣፍሪቃ ኣዝዩ ውሕድን ዝሑልን ናይ ኢንተርነት ምልክት እዩ ዘሎ። ኣብ 2019 እቲ ኣህጉር 39.8 ሚእታዊት ኢንተርነት ተጠቂማ እዚ ምስቲ 62.7 ዝኾነ ናይ ካልእ ዓለም ማእከላይ ገምጋም ክወዳደር እንከሎ ኣዝዩ ዝሑል እዩ። ነዚ ንምድንፋዕ ኩባንያ ፌስቡክ መላእ ኣፍሪቃ ብስልኪ ገመድ ማለት ኬብል ብምርኻብን ኣብ ርሑቕ ገጠራት ድማ ባሉናት ኢንተርነት ክዝርግሕ መደብ ኣለዎ። ኣካይዲ ፌስቡክ ማርክ ዙከርበርግ ኣብ 2016 ኣብ ኣፍሪቃ ዑደት ድሕሪ ምግባሩ ኣብ ጆሃንስበርግ ደቡብ ኣፍሪቃ ቤት ጽሕፈት ፌስቡክ ክኸፍት እንከሎ ኣብ 2021 ድማ ኣብ ሌጎስ ናይጀርያ ካልኣይ ቤት ጽሕፈትን ናይ ምርምር ቦታን ከም ዝኽፈት ሓቢሩ። ኣብ ደቡብ ኣፍሪቃ ዝተወልደ ኣብዚ ሕጂ እዋን ኣብ ሕቡራት መንግስታት ኣሜሪካ ዝቕመጥ ኣካየዲ ስራሕን ናብ ህዋ ሳተላይት ዝውንጭፍ ስፔስ ኤክስ ኤሌክትሮኒካዊ መኪና ተስላን ዘፍሪ ኢሎን ማስክ ብወገኑ ብመንገዲ ሳተላይት ናብ ኣፍሪቃን መላእ ዓለምን ኢንተርነት ክዝርግሕ ጀሚሩሎ። ኩባንያ ጉግል ብወገኑ ካብ ፖርቱጋል ክሳብ ደቡብ ኣፍሪቃ ናይ ኢንተርነት ኬብል ንምዝርጋሕ ምስ ሓያሎ ሃገራት ኣፍሪቃ ኣብ ምዝራብ ይርከብ። ኮምፒተራት ብግቡእ ክሰርሓ ዝሕግዝ ዊንዶው ዘማዕበለ ማይክሮሶፍት ብወገኑ ኣብ ናይሮቢ ኬንያን ሎጎስ ናይጀርያን ቤት ጽሕፈታት ብምኽፋት ኣስታት 100 ኣፍሪቃውያን መሃንድሳት ክቆጽርን ናይ ኣፍሪቃ ጨንፈር ብምቋም ካብቲ ኣህጉር ዝተመሃዙን ብኣፍሪቃውያን ዝተሰንዑን ኣፕሊኬሽናት ንምምዕባል ክሰርሕ ምዃኑ ገሊጹ። እዘን ኩባንያታት ኣብ ኣፍሪቃ ኢንተርነት ጥራይ ኣይኮናን ክዝርግሓ ብኣፍሪቃውያን መሃዝትን ኣብ ምብጋስ ዝርከቡ ኣውፈርትን ማለት ኢንተርፕረነራት ዝመሃዝ ሓድሽ ናይ ቴሌፎን ኣፕሊኬሽናት ናይ ንግዲ ሕሳባትን እውን ኣብ ምዕዳግ የቋምታየን። ኣብ መጻኢ ንግድን ምልዋጥ ሓበሬታን ብዓቢኡ ብኢንተርነት ኦንላይን ክዕብለል ብምዃኑ ብዝሒ ህዝቢ ኣገዳሲ እዩ። ብመሰረት ውድብ ሕብራት ሃገራት ኣብዚ ሕጂ እዋን 1 ካብ 6 ካብ ህዝቢ ዓለም ማለት 16.72 ሚእታዊት ኣብ ኣፍሪቃ ክነብር እንከሎ ህዝቢ ኣፍሪቃ ኣብ 2050 ናብ 2.5 ኣብ 2100 ድማ ናብ 4 ሚልዮን ቁፅሪ ክዓቢ ትፅቢት ኣሎ። እዚ ቁፅሪ ህዝቢ ድማ እቲ ካልእ መስሕብ ኩባንያታት ቴክኖሎጂ እዩ። ኣፍሪቃ እናዓበየ ዝመጽእ ዘሎ ማእከላይ መነባብሮ ዘለዎን ናይ ኢንተርነት ቴክኖሎጂ ዝጥቀምን ህዝቢ እኳ ብዙሕና ወሰኸ ይመጽእ እንተሃለወ 43 ሚእታዊት ክፋልቲ ኣህጉር ጥራይ ኤሌክትሪክ ዝጥቀም ብምዃኑ ትሕቲ ቅርፂ ኤሌክትሪክን መራኸቢታትን ንምህናፅ ሓያል ጻዕርታትን ወጻኢታትን ክሓትት እዩ። ሬድዮ ኤረና ናጻ ድምፂ ኤርትራውያን ሓያል ሙቐት ኣፍሪቃ ወርሒ ሰነ ናይዚ ሒዝናዮ ዘለና ዓመት ኣብ ሓያሎ ከባቢታት ዓለም ብፍላይ ድማ ኣብ ሰሜን ማእከላይን ደቡብን ኣፍሪቃ ከምኡውን ማእከላይ ምብራቕ ኤስያን ኤውሮጳን ክብረ ወሰን ዝሰበረ ሓያል ሙቐት ክነብር እንከሎ ኣብ ሰሜን ኣሜሪካውን ካብ ካልእ ግዜ ዝለዓለ ሙቐት ተራዩ። ኣብዚ ሕጂ እዋን ኣብ ሰሜናዊ ክፋል ኤኳቶር ሙቐት ክኸውን ንቡር እዩ። ምክንያቱ ፀሓይ ልዕሊ ናይ ሓሳብ መስመር ኤኳቶር ኣብ ሰሜን ስለ ትርከብ። እንተኾነ ኣብዚ ሕጂ እዋን ኣብ ሃገረ ደቡብ ኣፍሪቃ ሙቐት ምጅማሩን ብሰንኩ ዛጊት 8 ሰባት ሞይቶም ብምህላዎም ክኢላታት ስነ ኣከባቢ ገሊጾም። ኣብ ሓያለ ሃገራት ደቡብ ኣፍሪቃ ማለት ናሚብያ፣ ማላዊ፣ ዛምቢያን ካልኦትን ካብ ካልእ እዋን ንላዕሊ ዝሓየለ ሙቐት ይምዝገብ ከም ዘሎ ተፈሊጡ። ኣብ ሰሜን ኣፍሪቃውን ኣብ ኣልጀርያ፣ ቱኒዝያን፣ ሞሮኮን ከምኡውን ዝበዝሕ ክፋል ምድረ በዳ ሰሃራ መጠኑ ዝሓለፈ ሙቐት ይረአ ኣሎ። ኣብ ዝተፈላለየ ከባቢታት ባርዕ ጫካ ኣጋጢሙሎ። ኣብዘን ዝሓለፈ 10 ዓመት ባርዕ ጫካ ካብ ዓመት ናብ ዓመት እናሓየለ ይመጽእ ኣሎ።
ምስኡ ተተሓሒዙ ድማ ዝሓለፈ 12 ዓመታት ማለት ካብ 2010 ንድሓር ሓንቲ ካብታ ካልእቲ ዓመት ብዘይሓይሽ እተን ዝሞቓ ዓመታት እናተባህላ ክብረ ወሰን እናሓዛ ብምምፅአን ዓለም ብፍጥነት እናሞቆት ትመጽእ ከም ዘላ የንፍቶ። ሎሚ ዓመት ድማ እታ ዝሞቆት ዓመት ክትከውን ዝዓበየ ተኽእሎ ኣሎ። ኣብ 2003 ኣብ ሃገራት ኤውሮጳ ብሰንኪ ዘጋጠመ ብርቱዕ ዋዒ ኣስታት 70,000 ሰባት መብዛሕትኦም ኣረጋውያንን ካልእ ጥዕናዊ ጸገም ዝነበሮም ነይሮም። ድሕሪ እዚ ኣጋጣሚ ሃገራት ኤውሮጳ ኣብ ግዜ ሙቆት ፍሉይ ናይ ምክልኻልን ብሰንኪ ሙቆት ናይ ዝሞቱ ጸብጻብ ምእካብን ክጅመር እንከሎ ብዝተወስደ ስጉምቲ ናይ ሰብ ሞት እናጎደለ ክመጽእ ጸኒሑ። ኣብ ዝበዝሕ ክፋል ኣፍሪቃ ሙቆት ንቡር እኳ እንተኾነ ብርቱዕ ዋዒ ኣብ ዝመጸሎ ግዜ ግን ብሰንኩ ክንደይ ሰብ ይሞቱ ዝቐርብ ጸብጻብ የለን። ኣብ ኣፍሪቃ ሙቆት ኣብ ልዕሊ ህዝቢ ዘውርዶ ጉድኣት ብእዋኑ መጽናዕትን ምክታልን ተገይሩሉ ናይ ምክልኻል ሜላ እንተዘይተናድዩ ኣብ ልዕሊ ህይወታውያን ስጋት ክኸውን ከም ዝኽእል ተመራመርቲ ዩኒቨርሲቲ ኦክስፎርድ ምስ ዩኒቨርሲቲ ዋሊንግቶን ብምትሕብባር ኣብ ዘካየድዎ መጽናዕቲ ገሊጾም። ቢልዮናት ዓመታት ኣብ ዘቑፀረ ታሪክ ተፈጥሮ ዓለም ኣብ ዝተፈላለየ እዋን ኣዝያ ክትመውቕን ብኣንጻሩ ኣዝያ ክዝሕልን ክብለጠቕ ክትብል ከም ዝጸንሐት ዘርእዩ ስነ ጥንታውያን ምርምራት ኣለዉ። ስለዚ ዓለም ኣብ ናይ ሙቆት ክብለጠቕ ምባል ዑደታያ ዘላ ክበሃል ይከኣል እኳ እንተኾነ ኣብዚ ሕጂ እዋን ግን ደቂ ሰባት ዝፈጥርዎ ዘለዉ ካርቦን ንሙቆት ዓለም የጋድዶ ከም ዘሎ ተመራመርቲ ይገልጹ። ኣብ ዘመነ ኢንዱስትሪ ማለት ካብ 1850ታት ንድሓር ወዲ ሰብ ብዝተኸሎም ፋብሪካታት፣ ማሽነርታት፣ መካይንን ካልእን ብፍንው ናይ ካርቦን ዲኦክሳይድ ትኪ ናብ ኣየር ክፍኖ ጸኒሑ። እዚ ትክዚ ምስ ምዕባለ ዓመታዊ እናበስሐ ክመጽእ ብምጽንሑ ሙቆት ዓለም ኣብ ምውሳኽን ክሊማዊ ለውጢ ኣብ ምኽታልን ዓብ እጃም ይጻወት ኣሎ። ካብ ትክዚ ምንጩ ካርቦን ካብ ከባቢ ኣየር ኣትሞስፌር ዘይወፅእ ብምዃኑ ናብ መሬት ዝበጽሕ ጨረርታ ፀሓይ ተንጸባሪቑ ካብ መሬት ከይወፅእ ይኽልክሎ። ብቐጥታ ካብ ፀሓይ ዝመጽእን ጨረርታን ተንጸባሪቑ ዘይወፀ ይውስኾ ብምህላው ተዓብዒቡ ሙቆት ክውስኽ ይሕግዝ ከም ዘሎን እዚ ድማ ኣብ መስርሕ ክሊማ ምትእታው ብምፍጣር ከም ዝቕየር ይገብሮ ከም ዘሎ ይግለጽ። ኣብዚ ሕጂ እዋን ዓመታዊ ኣስታት 40 ሚልዮን ቶን ካርቦን ዲኦክሳይድ ናብ ናይ መሬት ክለኣየር ይፍኖ። እዚ ብከላ ዘስዕብ ትኪ ብብዝሒ ዘመንጭዋ ሃገራት ድማ ቻይና፣ ሕቡራት መንግስታት ኣሜሪካ፣ ህንዲ፣ ሩስያ፣ ጃፓን፣ ጀርመን፣ ኢራን፣ ደቡብ ኮርያ፣ ስዑድ ዓረብን ኢንዶኔዥያንን ካብ ቀዳማይ ክሳብ 10 ተሰሪዐን ዘለዋ። ሓያሎ ካልኦት ብኢንዱስትሪ ዝማዕበላን ኣብ ምዕባል ዝርከባ ሃገራትን እውን እጃመን የበርክታየን። ኣህጉር ኣፍሪቃ 54 ሃገራት ዝሓቆፈትን 1.3 ቢልዮን ህዝቢ ዘለዋን እኳ እንተኾነት ምስ ካልእ ዓለም ተወዳዲሩ ናብ ከባቢ ኣየር ካብ ዝፍኖ ካርቦን ዲኦክሳይድ 100 ጥራያ እተመንጩ። ፍርቂ ካብዚ ድማ ብደቡብ ኣፍሪቃ ዝፈርዩ። ደቡብ ኣፍሪቃ 900 ካብ እተመንጭዎ ኤሌክትሪክ ከሰል ብምቅጻል ትረኽቦ ብምዃኑ እዩ ድማ ናታ ጥራይ ፍርቂ ክሽፍን ዝኸኣለ። ኣብ ዓለም ብሓፈሻዊ ገምጋም እቲ ዝምኦ ቦታ ኣብ ኢትዮጵያ ምስ ኤርትራ ብዘዳውብ ዶሎል ኣብ ዝተባህለ ቦታ ዝርከብ ኮይኑ ዓመታዊ ማእከላይ ገምጋም 33 ዲግሪ ሴንቲግሬድ እዩ። ኣብ ሓደ እዋን ዝሞቆ ተባሂሉ ዝተመዝገበሉ ድማ ዚዝያ ኣብ ዝተባህለ ቦታ ኣብ ሊብያ እዩ። ሬድዮ ኤረና ናጻ ድምፂ ኤርትራውያን ተወሳኺ ለዦላ ኣፍሪቃዊት ታይታኒክ ዳግማይ ክዝከር ጀሚራ። 1912 ከተማ ቤላፌስት ዓባይ ብሪጣንያ መርከብ ታይታኒክ ተሰሪሓ ተወዲኣ ንኣገልግሎት ድልውቲ ኮይና ብኣሰራርሓኣ ፍሊትን ድልድልትን ከምኡውን ናይቲ ሽዑዋን ዝነበረ ቴክኖሎጅን ናይ መራኸቢ መሳርሒታትን ዝዓጠቐት ብምንባራ ፈጺማ ዘይትጥሕል መርከብ ተባሂላ። ኣብቲ እዋንቲ ሓድሽ ህይወት ንምምስራት ብብዝሒ ኤውሮጳውያን ናብ ኣሜሪካ ዝስደድሉ ዝነበሩ እዋን እዩ። መርከብ ታይታኒክ ተጓዓዝቲ ንምእካብ ብ10 ሚያዝያ 1912 ካብ ከተማታት ሳውዝሃምፕተን ብሪጣንያ ተበጊሳ ናብ ሸቡርግ ፈረንሳ ናብ ናይ ሽዑ ግዜ ኩንስታውን ናይ ሎሚ ኮፕ ኣየርላንድ በፂሓ። ካብዚ 2224 ተጓዓዝትን ሰራሕተኛታትን ሒዛ ንኣትላንቲካዊ ውቅያኖስ ብምጥሓስ ናብ ከተማ ኒውዮርክ ሕቡራት መንግስታት ኣሜሪካ ምሪሓ። 4 መዓልትን ለይትን ምስ ተጓዕዘት ኣብ ማእከል ውቅያኖስ ምስ በረድ ባሕሪ ማለት ኣይስበርግ ተላጊዓ ኣይጸንሐትን ድማ ክትሕል ጀሚራ። ታይታኒክ እኹላት ናይ ኣድሕን ጀላቡ ዘይነበራ ብምዃና እተን ዝርከበን ንህፃናትን ደቂ ኣንስትዮን ተሓዚአን። ናይ ኣድሕን ጀላቡ ዝከኣለን ጽዒነን ዝተረፉ ኣስታት 1500 ሰባት ድማ ኣብ ውቅያኖስ ጥሒሎም ህይወቶም ሲኖም። ምጥሓል ታይታኒክ እቲ ዝበስሐ ሰባት ዝቐተለ ሓደጋ ባሕሪ ተባሂሉ ናይ ግዜኡ ውዑይ ዜና ኮይኑ
ብዛዕባኡ ፊልም ተሰሪሑ ክሳብ ሎሚ ድማ ይዝከር ኣሎ። ኣብዚ ሓለፈ ሰሞን ንታይታኒክ ንምርኣይ ኦሽያን ጌት ዝተሰመየት 5 ሰባት ዝፀዓነት ንእሽቶ ሳብማሪን ጠፊኣ ተባሂሉ። ታይታኒክ ኣብ ኣትላንቲካዊ ውቅያኖስ ኣብ ኣስታት 3.8 ኪሎ ሜትር ጥልቀት እያ ትርከብ። እታ ሳብማሪን ድማ 1 ኪሎ ሜትር ንታሕቲ ምስ ኣተወት ብጸቕጢ ማይ ተጨፍሊቓ ኣብኡ ዝነበሩ ሰባት ድማ ብኡ ንብኡ ህይወቶም ስኢኖም። እታ ሳብማሪን ሓድሽ ነገር ንምርኣይ ዝመራመሩን ሰብ ሃብትን ያጽዕና ነይራ። ብኡ መሰረት ድማ ዳርጋ ብኹለን ኣሽቱን ዓበይትን ማዕከናት ዜና ሙሉእ ሸፈነ ተዋሂብዋ። ናይ ታይታኒክ ምጥሓልን ናይዞም ሕጂ ክርእዋ ህይወቶም ዝሰኣኑ ሰባት ሞት ናይ ብሓቂ ኣዝዩ ዘሕዝን ትራጀዲካዊ ፍጻሜ ነይሩ። እንተኾነ ካብ ናይ ታይታኒክ ንላዕሊ ብዝሒ ሰባት ዝቐዘፈ ሓደጋ መርከብ ኣብ ሰኔጋል ኣጋጢሙ እዩ። እዚ ሓደጋ 20 ዓመት ኣቆፂሩ ክነሱ ዝበዝሕ ሰቡን ከም ዘጋጠመ ኣይፈልጥን እዩ። ሰኔጋል ብ26 መስከረም 2002 ለዦላ ዝተባህለት ናይ ህዝብን ጽዕነትን መርከብ ካብ ዚጎንኮር ዝተባህለ ዓዲ ተበጊሳ ናብ ርእሰ ከተማ ዳካር ትጓዓዝ ነይራ። እታ ስራሓት ጀርመን ኮይና ኣብ 1990 ዝተሰርሐት መርከብ ኣብ ናይ 26 መስከረም ጉዕዞኣ ነጋዶ ተምሃሮ ዩኒቨርሲቲ ጋንታ ኩዕሶ እግሪ ቆልዑትን ዓበይትን ኮታስ ካብ ኩሉ ዓይነት ሰብ ተሰኪማያ ጉዕዞኣ ጀሚራ። መርከብ ለዦላ 535 ተሳፈርቲ 44 ስራሕተኛታትን 35 መካይንን እዩ ክሽከም ነይርዋ። እንተኾነ ካብ ዝግባእ ቁጥር ተሳፈርቲ 3 ዕጽፊ ማለት ኣስታት 1930 ተሳፈርቲ ጽዕና ነይራ። ካብዚኦም ዳርጋ ፍርቆም ናይ መሳፈሪ ትኬቱን ኣይነበሮምን። መርከብ ለዦላ ሰዓት 1 ፈረቓን ድሕሪ ቀትሪ ተበጊሳ ክሳብ ሰዓት 10 ናይ ምሸት ኣብ ጽቡቕ ናይ ጉዕዞ ኩነታት ከም ዘለያ መልእኽቲ ተመሓላልፍ ነይራ። ሰዓት 11 ምስ ኮነ ግን ሓያል ዝናብ ክሃርም ብምጅማሩ ኣብ ላዕሊ ዝነበሩ ተሳፋሮ ሸበድበድ ናብ ምባል ክኣቱ ጀሚሮም። ልዕሊ ዓቕማ ዝፀዓነት በዓልቲ 4 ደርቢ ዝኾነት እታ መርከብ ድማ ናብ ጎኒ ዘጢጣ ኣይጸንሐትን። ኣብ ውሽጢ ደቓይቕ ጥሒላ። ሰኔጋል ዓባይ ሃገር ኣብ ርእሲ ምዃና ኣብ መንጎኣ ሃገር ጋምቢያ ኣላ። እታ መርከብ ድማ ኣብ ደቡብ ናብ ሰሜን እናተጓዕዘት እያ ኣብ ከባቢ ጋምቢያ ምስ በጽሐት ትጥሕል ዘላ። መራሕቲ መርከብ ትጥሕሎም ከም ዘላ ብምሕባር ናይ ምድሓን ጻውዒት ጠሊቦም። እንተኾነት መልእኽቲ ንኣገልግሎት ኣድሕን ንጽባሒቱ ናይ ንኮዩ ክበጽሖም ክኢሉ። ካብ ተሳፈርቲ 64 ሰባት ጥራይ ብገፈፍቲ ዓሳ ክድሕኑን ከለዉ 1863 ሰባት ድማ ምስታ መርከብ ተዋሒጦም ጥሒሎም። በዚ ድማ ታይታኒክ ንኣፍሪቃ ዝብል ቅጽል ስም ተዋሂብዋ። በዛ ኣጋጣሚ ማዕከናት ሴኔጋል ይኹን ሃገራት ምዕራብ ኣፍሪቃ ንመርከብ ለዦላ ቆላሕታ ክገብራላን ስድራ ቤት ካሕሳ ክወሃቦም ግዝኡ ምዃኑ ይጽውዑ ኣለዉ። ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሞን ብኻልእ ትሕዝቶ ክሳብ ንራኸብ ሰናይ ቅነ